ሓደ ዓሳ እንዳገፈፈ ዝነባበር ሰብኣይ ነበረ። ኣብ ስርሑ እውን ጽኑዕ እዩ። እዚ ዓሳ ገፋፊ ኣብ መዓልቲ ዝኣኽሎ ዓሳ ገፊፉ ክሳብ ዝውድኦ ግዜ ይጥቀመሉ። ልክዕ ክውድእ ምስ በለ ድማ ናብቲ ገምገም ባሕሪ ብምኻድ ካሊእ ዓሳ ይገፍፍ። ከምዚ እንዳበለ ካብ ዕለታት ሓደ መዓልቲ ሰበይቱ ነቲ ሰብኣይ ዘምፀአላ ዓሳ እንዳቆራረፀት እንከላ ሃንደበት ኣብቲ ዓሳ ውሽጢ ኣዝዩ ዝገርም ነገር ትርኢ። እቲ ዝርእየቶ ድማ ሉል እዩ ነይሩ። ኣብ ከብዲ ዓሳ ሉል እንዳበለት ብምግራም "ሰብኣየይ፣ ሰብኣየይ" ኢላ ብሽሙ ክትጽውዖ ጀመረት። ሰብኣያ "እንታይ እዩ?" ኢሉ ሓተታ። "ረአዮሞ እንታይ ከም ዝረኸብኩ ተመልከት። ሉል እኮ እዩ፣ ሉል፣ ኣብ ውሽጢ ዓሳ ሉል" ጸኒሑ በለቶ። ንሱ ኸዓ "ከመይ መሐጎስ ዝኾንኪ ሰበይቲ ኢኺ? በል እስከ ኣቕርብዮ። ንሎሚ ቀለብና መግዚኢ ክኾነና እዩ። ብጀካ ዓሳ ካሊእ ምግቢ ክንበልዕ ኢና" ይብላ። ሰብኣይ ነቲ ሉል ሒዙ ናብ እንዳ ሉል ዕዳጋ ወሲዱ ኣርአዮ። እቲ ገዛኢ ኸዓ "ይቕሬታ፣ ነዚ ዝገዝእ ዓቕሚ የብለይን። ዋግኡ ኣዝዩ ክቡር እዩ። እዚ ድንኳነይን መንበሪ ገዛይን ሸይጠ እኳ ነዚ ዝኸውን ዓቕሚ ኣየውፅእን። ስለዚ ክገዝኦ ኣይክእልን። ግን እከለ ዝበሃል ነጋዳይ በዓል ሃብቲ ኣሎ። ንሱ ክገዝአካ ስለ ዝኽእል ናብኡ ኬድካ ሕተቶ" ይብሎ። ገፋፊ ዓሳ ሰብኣይ ነቲ ሉል ሒዙ ናብቲ ሃብታም ነጋዳይ ዝተባሃለ ሒዝዎ ኸደ። እቲ ጉዳይ ብዝርዝር ነገሮ። ሽዑ እቲ ነጋዳይ "ይቕሬታ፣ ኣነ ክገዝኦ ኣይክእልን። እዚ ሒዝካዮ ዘለኻ ሉል ብገንዘብ ናተይ ዝትመን ኣይኮነን እሞ ኣነ ዘሕብረካ ሓደ መፍትሒ እዩ። ዝሓሰቦ ነገር ናብቲ ናይ ከተማ ኣመሓዳዳሪ ከይድካ እንተሪእኻዮ ከምዚ ዓይነት ክቡር ሉል ብጀክኡ ማንም ክገዝእ ዝኽእል የለን። ንሱ እዩ ነዚ ዓቕሚ ክሽፍን ዝኽእል ሃፍቲ ዘለዎ። ስለዚ ናብኡ ኺድ" ይብሎ። ጉዕዝኡ ናብቲ ዝተባሃሎ ናይ ከተማ ኣመሓዳዳሪ ኣምርሐ። ኣብቲ ቦታ ምስ በጽሐ ድማ ናብቲ ህንጻ ንምእታው ክሳብ ፍቓድ ዝወሃቦ ክጽበ ጀመረ። ድሕሪ ቁሩብ ንኽኣቱ ምስ ተፈቐደሉ እቲ ዝሓዞ ሉል ነቲ ኣመሓዳዳሪ እቲ ከተማ ከርእዮ ጀመረ። እቲ ኣመሓዳዳሪ እቲ ከተማ ኣዝዩ ብምግራም "ከምዚ ዓይነት ሉል ኣዝየ እንዳደለኹ ኢኻ ኣጋጣሚ መጺኻ። ከመይ ኢለ ናይዚ ዋጋ ተሚነ ከም ዝኸፍለካ ኣይፈልጥን። ግን ፍሉይ ናብ ዝኾነ ካዝናይ ንኽትኣቱ ክፈቕደልካ እየ። ኣብቲ ካዝና ውሽጢ ን6 ሰዓታት ብምጽናሕ ዝደለኻዮ ንብረት ተሰኪምካ ክትወፅእ ትኽእል ኢኻ። እዚ ድማ ናይዚ ሉል ክፍሊትካ እዩ" ብምባል ናብቲ ካዝንኡ ንኽኣቱ ዓደሞ። እቲ ዓሳ ገፋፊ ሰብኣይ "ኦ ኣመሓዳዳሪ፣ 6 ሰዓት ነዚ ኸማይ ዝበለ ሰብ ኣዝዩ ብዙሕ እዩ። 2 ሰዓት ክትገብረለይ" ክብሎ ሓተቶ። "ብፍጹም ኣይኸውንን። 6 ሰዓት ሙሉእ ካብ ካዝናይ ዝደለኻዮ ዝኸኣልካዮ ሒዝካ ክትወፅእ ኣለካ" ይብሎ። ገፋፊ ዓሳ ናብቲ ካዝና ኣትዩ ኣዝዩ ዘድንቕ ነገራት ረአየ። ኣብ ሰለስተ ዝተኸፈለ ገፋሕቲ ክፍልታት ረአየ። ቀዳማይ ክፍሊ ብኣልማዝ፣ ብወርቂ፣ ብዝተፈላለዩ ገጽታት ዝመልአ ክፍሊ እዩ። ካልኣይ ክፍሊ ንመደቀሲ ምቹው ዝበሉ ፍርናሻት ዘለዎ ክፍሊ እዩ። ሳልሳይ ክፍሊ ድማ ብሓፈሻ ዘድልዩ ክቡራት ዝኾኑ ናይ ምግብን መስተን ዓይነታት ዝመልአ ክፍሊ እዩ። ሰብኣይ ምስ ነብሱ ክዛረብ ጀመረ። "6 ሰዓት እሞ ኸዓ ነዚ ኸማይ ዓይነት ሰብ ኣዝዩ ብዙሕ እዩ። ኣብዚ 6 ሰዓት ውሽጢ እንታይ ክገብር ኣለኒ? ጽቡቕ፣ ኣብ መበል ሳልሳይ ክፍሊ ዘሎ ዝብላዕን ዝስተን ክጅምር። ብዙሕ ወርቅታትን ካሊእን ንምሽካም ዘኽእለኒ ሓይሊ መንታን ክረክብ" ብምባል ናብቲ መበል ሳልሳይ ክፍሊ ብምኻድ ክበልዕ ጀመረ። በሊዑ በሊዑ ሰትዩ ካብተን ዝተዋሃበኦ 6 ሰዓታት እተን 2 ሰዓት ኣብ ዝብላዕን ዝስተን ተጠቒሙ ኣጉደለን። ልክዕ ምስ ወድአ ነቲ ወርቅን ኣልማዝን ንምሽካም ናብቲ መበል ቀዳማይ ክፍሊ እንዳኸደ ከሎ ኣብ መበል ካልኣይ ክፍሊ ኣዝዩ ዝጸበቐ ምቹው ፍርናሽ ረአየ። ሽዑ እንደገና ምስ ነብሱ ክዛረብ ጀመረ። "ሕጂ ኣዝየ ጸጊበ ዘለኹ፣ ስለምንታይ ቁሩብ ዕረፍቲ ዘይወስድ? ሽዑ እንተ ደኣ ቁሩብ ዕረፍቲ ወሲደ ነዚ ኣልማዝን ወርቅን ንምሽካም ዘኽእል ዓቕሚ ክህልወኒ እዩ። እዚ ዕድል እዚ ደጊመ ኣይረኽቦን እየ። ስለዚ ዝኣኽለኒ ንብረት ንምሽካም ናይ ግድን ዕረፍቲ ክወስድ ይግባእ" ብምባል ናብቲ ምቹው ፍርናሽ ብምኻድ ተዘርጊሑ። ጭልጥ ኣቢሉ ድቃስ ወሲድዎ። ድሕሪ ዝተወሰኑ ሰዓታት፣ "ተስእ፣ ተስእ፣ ኣንታ ተስእ፣ ደው በል፣ ኣንታ ጸቢብ ዝኾንካ ገፋፊ ዓሳ፣ ተስእ፣ ደው በል" ዝብል ድምጺ ሰምዐ። "ዝተውሃበካ ሰዓት ተወዲኡ እዩ" ይበሃል። እቲ ገፋፊ ዓሳ፣ "ከመይ ማለት? እንታይ እዩ?" "እወ፣ ናብ ደገ ውጻእ" በሎ። "6 ሰዓታት ሙሉእ ኣብዚ ካዝና ውሽጢ ኮይንካ ግዜኻ ከይተጠቐምካሉ ብኸንቱ ኣሕሊፍካዮስ፣ ሕጂ ትበራበር፣ ካብኡ ንላዕሊ ሰዓት ንኽውሰኸካ ኸኣ ትሓትት ኣለኻ። እዚ ኣልማዝን ወርቅን ብፍጥነት ኣኻኺብካ ብምውሳድ ዝደለኻዮ ዝብላዕን ዝስተን ክትገዝእ ምኸኣልካ ኔርካ። ሕጂ ግን ንስኻ ዝንጉዕን ጸቢብን ብምዃንካ ኣብ ከባቢኻ ዘሎ ደኣ እምበር ኣብ ርሑቕካ ዘሎ ነገር ኣይሓሰብካን" ብምባል ናብ ደገ ኣውጽእዎ ተባሃለ። እቲ ገፋፊ ዓሳ፣ "ኣንቱም በጃኹም፣ ኣንቱም ግደፉ በጃኹም፣ ሓደ ዕድል ጥራሕ ሃቡኒ" ኢሉ ምግርጋር ጀመረ። ይኹን ደኣ እምበር ዳግማይ ክትካእ ዘይከኣል ዕድል ኣጥፊኡ እንደገና ከም ዘይወሃቦ ነገርዎ። ሞራላዊ መልእኽቲ ዛንታ። እቲ ሉል ህይወትና እዩ። ብገንዘብን ካሊእ ክቡራትን ነገራት ክትመን ዘይከኣል። እቲ ካዝና ድማ እዛ ንነብረላ ብልሽውቲ ዓለም እያ። ንኽንደይ ዘታለለት፣ ብናይ ደጋዊ ግዝያውን ጽባቐኣ ብምንታይ ዓይነት መልክዓ ክንጥቀመላ ከም ዘለና ምሕሳብ የድሊ። እቲ ጽቡቕን ክቡርን ነገራት፣ ጽቡቕ ስራሕን ሰናይ ተግባራትን ኣብ ግዜኡ ተቐላጢፍካ ክተትግብሮን ክትጥቀመሉን እዩ። እቲ ፍርናሽ ድማ ዝንግዐን ሸለልትነትን እዩ። እቲ ዝብላዕን ዝስተን ድማ ዝንባሌታት መታለልቲ እዮም። እቲ 6 ሰዓታት ዕድመ ናይ ህይወትና ኣለኒ እንዳበልናዮ ዝውዳእ እዩ። እቲ ኣብ መወዳእታ "ተስእ፣ ተስእ፣ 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 ግዜኻ ኣኺሉ" ዝብሎ ድማ ሞት እዩ። ዋላ እንተተጣዓስካ፣ ዋላ ንቑሩብ ግዘ ሰናይ ክሰርሕ ምለሱኒ እንተበልካ ዘይከኣል ነገር እዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ገርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።